ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ሶኒ 12 ለካቲት ዝተዳለወ ዜናዊ መሰናድኦና ከነቕርበልኩም ተዳሊና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ዝኽሪ ስርሒት ፈንቅል ብልዑል ኮማዊ ተሳትፎ ብድምቀት ተጸንቢሎም። ኣብ ምምሕዳር ከባቢ እምባደርሆ ተፈቲኑ ጽቡቕ ምህርቲ ዝሃበ ዘርኢ ንሓረስቶት ክዕደል እዩ። ኣብ ሳዋ ንተምሃሮ ዋርሳይ ይከኣሎ ንኣገባብን ሜላን መልቀቕ ፈተና ካልኣይ ደረጃ ዝምልከት ሓበሬታ ተዋሂቡ። ሰራዊት ግብጺ ኣብ ዞባ ሲናይ ኣንጻር ሽበራውያን ዝጀመሮ ስርሒት ይቕጽሎ ኣሎ። ኣብ ሩስያ ብሓደጋ ምሕምሻሽ ነፋሪት 71 ሰባት ሞይቶም። ኣብ ዶብ ሶርያን እስራኤልን ወተሃደራዊ ወጥሪ ሰፊኑ ከም ዘሎ ተገሊጹ። ዝርዝር ዜና። ዝኽሪ መበል 28 ዓመት ስርሒት ፈንቅል፣ ፈንቅል ብስራት ሓርነት ብዝብል ቴማ ካብ 9 ክሳብ 11 ለካቲት ብልዑል ኮማዊ ተሳትፎ ብድምቀት ከም ዝተጸንበለ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ገሊጹ። እቲ ጽምብል ታሪኽን ክብርታትን ሰውራ ብዘውርስ ባህላውን ስነ ጥበባውን መሰናድኦታት፣ ስፖርታዊ ውድድራትን ካልእ መሰናድኦታትን ከም ወትሩ ማዕሪጉ ምቕናዩ ንርዝነት ናይቲ ስርሒትን ኣብ ታሪኽና ዘለዎ ፍሉይ ቦታን ዘንጸባርቕ ምዃኑ ኣቶ ሃይለ ንኤሪና ሓቢሮም። ንዝኽሪ ስርሒት ፈንቅል ዝትከል ኮማዊ ዳሳት ኣብ መንጎ ምምሕዳራት ከባቢ ቅዱስ ናይ ምውድዳር መንፈስ ምሕዳሩ ኣብ ድምቀት ናይቲ ኣጋጣሚ ዓቢ ኣስተዋጽኦ ከም ዝነበሮ ዝሓበረ ኣቶ ሃይለ፣ ቀንዲ ተዋሳእቲ ናይቲ መደባት መንእሰያት ምዃኖም ሓበን ዝፈጥር ምዃኑ ኣብሪሆም። ዝኽሪ መበል 28 ዓመት ስርሒት ፈንቅል፣ ስነ ስርዓት ምንባር ዕምበባ ኣብ ሓወልቲ ሰማእታት ፈንቅል፣ ስፖርታዊ ውድድራት መካይን፣ ብሽክለታ፣ ኣትሌቲክስን ምሕንባስን፣ ከምኡውን ስእላዊ ምርኢት ዘጠቓለለ ስነ ጥበባውን ባህላውን መሰናድኦታት ዝሓቖፈ እዩ ነይሩ። ብምርምር ውጽኢታውነቱ ዝተረጋገጸ ምሩጽ ዘርኢ ብምጥቃም ምህርቲ ንምስሳን ብሰፊሑ ይስርሓሉ ከም ዘሎ ይፍለጥ። ዕዉት ውጽኢት ይርከቦ ከም ዘሎ ድማ እዩ ዝግለጽ። ከም ኣካል ናይዚ ኣብ ምምሕዳር ከባቢ እምባደርሆ ተፈቲኑ ጽቡቕ ምህርቲ ዝሃበ ዘርኢ ንሓረስቶት ከም ዝዕደል ተፈሊጡ ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ምምሕዳር ከባቢ እምባደርሆ ኣብ 14 ሄክታር ተፈቲኑ ጽቡቕ ምህርቲ ዝሃበ ምሩጽ ዘርኢ ኣእካል ብሰፊሑ ንምትእትታው ንሓረስቶት ክዕደል ምዃኑ ሓላፊ ሚኒስትሪ ሕርሻ ኣብ ንኡስ ዞባ ሰረጀቓ ኣቶ ዳዊት መብራህቱ ንኤሪና ሓቢሩ። ኣብ 14 ሄክታር ኣርባዕተ ዓይነት ዘርኢ፣ ክልተ ዓይነት ዘርኢ ስርናይ፣ ሓደ ክሮክ ዋን ዝበሃል፣ ካልኣይ ድማ ስድራ። ክሮክ ዋን 3 ሄክታር፣ ስድራ ድማ 8 ሄክታር ዘሪእና ነርና። ዕፉን 1 ኩንታል ማለት እዩ፣ 1 ሄክታር ዕፉን፣ 1 ሄክታር ድማ ስገም ቆሊሕ ዝተባህለ ዓሌት ማለት እዩ። እዚ ሕጂ ክንሪኦ ከለና ምስ ዝነበረ ድኹም ክራማት ዓወት ከም ዝረኸብናሉ ኢና ንኣምን ማለት እዩ። ስርናይ 15 ካብ ሄክታር ክንረክብ ከለና፣ ዕፉን ድማ 10 ካብ ሄክታር፣ ስገም ከኣ 8 ካብ ሄክታር ዝግምገም ረኺብና ኣለና ማለት እዩ። እቲ ካብ ሃገራዊ ትካል ምርምር ሕርሻ ሓልሓለ ዝመጸ ምሩጽ ዘርኢ ስርናይ፣ ዕፉንን ስገምን ከም ዘጠቓልል ዝጠቐሰ ኣቶ ዳዊት፣ ኣብ 2017 ዋላ እኳ ክራማት ድኹም እንተነበረ፣ ብጻዕርን ምክትታልን ዝምልከቶም ኣካላትን ክኢላታት ሕርሻን ዝምስገን ምህርቲ ከም እተሓፍሶ ገሊጹ። እቲ ተጀሚሩ ዘሎ ምብዛሕ ምሩጽ ዘርኢ ኣብ እምባደርሆ ጥራይ ከይተሓጽረ፣ ኣብ ጣዕረሺ እውን ኣብ 3 ሄክታር ተፈቲኑስ ኣስታት 28 ኩንታል እቶት ክርከቦ ትጽቢት ተገይሩ ከም ዘሎ እውን ብተወሳኺ ኣብሪሆም። ኣብ እምባደርሆ ክንቅጽሎ ኢና፣ ኣብ ጣዕረሺ ክንቅጽሎ ኢና። ከምኡ ኣብ ግራት ሓረስቶት እንዳተኣታተና እቲ ዘርኢ ምስ በዝሐ ንኹሉ እንዳበልና ናብቲ ውሕስነት መግቢ ንምርግጋጽን ምሩጽ ዘርኢ ሒዝና ድማ ንቐጻልነትን ክንሰርሓሉ ዘለና ምዃኑ ዘተባብዕ ስራሕ እዩ ማለት እዩ። ኣመሓዳሪ ምምሕዳር ከባቢ እምባደርሆ ኣቶ ተኽሊት በርሀ ብግዲኡ፣ ካብ መጀመርታ ክሳብ መወዳእታ ናይቲ ስራሕ ንዝነበረ ተሳትፎ ነበርቲ ብምምስጋን፣ ኣብ መጻኢ ብዝለዓለ ወኒ ከም ዝሳተፉ ዘለዎ ጽኑዕ እምነት ገሊጹ። ካብ ዘርኢ ጀሚርካ ጻህያይ፣ ማይ ኣብ ዝሓጸረሉ ግዜ ከኣኒ ብሞተረ ማይ እናስተና፣ እዚ ብጠቕላልኡ ብህዝቢ እዩ ተኻይዱ፣ ብወፈራ እዩ ተኻይዱ። ኣብዚ ወፈራዊ ስራሕ እዚ ዓብላሊ ቁጽሪ ናይ ደቂ ኣንስትዮ ነይሩ ክበሃል ይከኣል እዩ። 700 ጉልበት ዝኸውን ናይ ደቂ ኣንስትዮ እዩ ነይሩ። 500 ከባቢ ከኣ ናይ ደቂ ተባዕትዮ፣ ጠቕላላ 1200 ጉልበት ተሳቲፍዎ እዚ መደብ እዚ። ሓረስቶት ኣብ ዝሃብዎ ርእይቶ፣ እቲ ኣብ ከባቢኦም ዝተፈተነ ምሩጽ ዘርኢ ኣብ ምዕባይ ምህርቶም ዓቢ ኣስተዋጽኦ ከም ዝህልዎ ብተግባር ሪኦም ከም ዘለዉ ብምሕባር፣ ብዝለዓለ ውህደት ከም ዝዋስኡ ኣረጋጊጾም። ብማይ እንዳስተና፣ እንዳጸሄና ብዓዲ ኢና ኣብ ከምዚ ብጺሕናዮ። ብድሕሪ ሕጂ ኸኣ እንዳቐጸልና ከምዚ ኢልና ክነማዕብሎ ክንፍትን፣ መንግስቲ ከምዚ ዝሕግዞ ዘሎ ክሕግዘና። ተባዚሑ ንሃገር ኮይኑስ ንመጻኢ ኸኣ ብብዝሒ ክንጥቀመሉ ዓቢ ተስፋ ኢና። ኣብ ሳዋ ኣባላት መበል 31 ዙርያ ሃገራዊ ኣገልግሎት ንዝኾኑ ተምሃሮ ዋርሳይ ይከኣሎ ንኣገባብን ሜላን ናይቲ ኣብ ዝመጽእ ወርሒ መጋቢት ዝወሃብ መልቀቒ ፈተና ካልኣይ ደረጃ ዝምልከት ሓበሬታ ብዕለት 8ን 9ን ተዋሂቦም። እቲ ብቤት ትምህርቲ ዋርሳይ ይከኣሎን ማእከል ስልጠናን ዝተወደበ መደብ ኣብ እዋን ፈተና ከጋጥሙ ካብ ዝኽእሉ ንኣሽቱ ግን ከኣ ጸለውቲ ጌጋታት ንምድሓን ከምኡ እውን ግዜኦምን ካልእ ዘድልዮም ነገራትን ብግቡእ ንኽጥቀሙ ዝዓለመ ምንባሩ ወኪል ኤሪና ሓቢሮም። ኣብ እዋን ፈተና ዝረአ ፍርሒ ንቡር ተርእዮ ምዃኑ ዝገለጹ ወደብትን ኣካየድትን ናይቲ መደብ፣ ተምሃሮ ኣቐዲሞም እኹል ምድላዋት ብምግባር ክብድህዎ ከም ዝኽእሉ ብምእማን፣ ተረጋጊኦምን ኣስተውዒሎምን ክሰርሑ መኺሮም። ኣብ ከተማ መንደፈራ ብ7 ለካቲት ኣብ ድሕነት ትራፊክ ብሓፈሻ ምኽባር ሕግታት ትራፊክን ኣብ ምግታእ ሓደጋታት ዘለዎ ተራን ዘተኮረ ዘተ ተኻይዱ። ሓላፊ ፖሊስ ትራፊክ ዞባ ደቡብ ሜጀር ሃብተ ገብሩ ኣብ ዝሃቦ መብርሂ፣ ኣብ ህይወትን ንብረትን ዝወርድ ዘሎ ክሳራታት ንምግታእ መራሕቲ መካይን ዘይሓላፍነታዊ ኣመራርሓ ከወግዱን ሕግታት ትራፊክ ብግቡእ ከኽብሩን ከም ዝግባእ ኣስሚሩሉ። ብደረጃ ዞባ ኣብ 2017 ልዕሊ 9500 ጥሕሰት ሕጊ ከም ዝተፈጸመን 429 ሓደጋታት ከም ዘጋጠመን ከም ዘዕበየኑ ድማ 13 ሰባት ክሞቱ እንከለዉ 105 ከቢድን ፈኲስን ኣካላዊ ጉድኣት ከም ዝወረዶም ዝሓበረ ሜጀር ሃብተ፣ ኣብ ንብረት ዝወረደ ዕንወት ልዕሊ 6.4 ሚልዮን ናቕፋ ከም ዝግመት ገሊጹ። ንሱ ኣተሓሒዙ፣ ንድሕነት ተሳፈርቲ ኣብ ግምት ዘየእቱ፣ ካብ ስስዐን ህርፋንን ዝነቐለ፣ ብመራሕቲ ኣብ ህዝባዊ መጓዓዝያ ዝተመደባ መካይን ብተደጋጋሚ ዝረአ ካብ ዓቐን ንላዕሊ ምጽዓን ክእረም ከም ዘለዎ ኣገንዚቦም። ዘይሕጋዊ ኣካይዳ ተጠቀምቲ ብሽክለታ ንሓደጋ ካብ ዘቃልዕ ዘሎ ጥሕሰት ሕጊ ትራፊክ ምዃኑ ዝጠቐሱ ተሳተፍቲ፣ መሐበሪ ሰሌዳን ምልክታት ትራፊክን ዘይብሎም ጎደናታት ከተማ መንደፈራን ብትሕቲ ዕድመ ዝምርሓ ዓረብያታትን ኣቓልቦ ክግበረሎም ተላብዮም። ኣብ መዛዘሚ እቲ ኣኼባ ሓላፊ መጓዓዝያ ምድሪ ዞባ ደቡብ ኣቶ መሓሪ ሃብተ፣ መራሕቲ መካይን ንጠንቅን ሳዕቤናትን ሓደጋታት ብምግንዛብ ንድሕነት ከቐድሙን ጥዕና መካይኖም ብግቡእ ክፍትሹን ተማሕጺኑ። ነበርቲ ዳዕሮ ጳውሎስ ናብ ዓዶም ዝኣቱ ጽርግያ ብወፈራ ጸጊኖም። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሸዊት ገብረብርሃን ከተቕርቦ እያ። ነበርቲ ዳዕሮ ጳውሎስ ንኡስ ዞባ ጋላ ነፍሒ ናብ ዓዶም ዝኣቱ ንተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ጸጊኖም። እቲ መስመር ንዕለታዊ ንጥፈታቶም ብኣሉታ ጸልይዎ ምጽንሑ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ፍጹም ኣርኣያ፣ እኹል ዓቕሚ ሰብን ማሽነርን ብምውፋር ከም እተዓመ ሓቢሩ። እቲ ስራሕ እዚ ተጀሚሩ እምበር ኣይተወደአን። እቲ ዝዓበየ ስራሕ ኣብ ታሕቲ ደንደስ ዘለዎ ስራሕ ኣለና። እዚ ህዝቢ እዚ ከዓኒ እንድሕሪ ሓጊዝካዮ ገና ክሰርሕ ከም ዝኽእል፣ ኣብ ስራሕ እውን ገና ተወፋይነት ከም ዘለዎ እዩ ክረዳእካ ዝኽእል። ተሳተፍቲ ናይቲ ወፈራ ብወገኖም፣ እቲ ጽርግያ ማይ ንዘመላልሳ ቦጣትን ንሕሙማት ናብ ትካላት ጥዕና ንዘብጽሓ መካይንን ኣጸጋሚ ምንባሩ ብምዝካር፣ ነዚ ንምቅላል ኩሉ ነባሪ ብተወፋይነት እጃሙ ከም ዘበርከተ ብምግላጽ፣ ክፍሊ ህንጻዊ ልምዓት ዞባ ማእከል ተሪፉ ንዘሎ ደጋፊ መንደቕ ንምስራሕ ክሕግዞም ተላብዮም። እዚ ዓቐበት ሕሙም ክኽእሎ ይክእል፣ ሓራሳት ክወርዶ ይክእላ። ሕጂ ግን ሳላ መንግስትና፣ ሳላ ኩሉ፣ እዚ ኩሉ ቦታ በቃ ብምትሕብባር ንእሽተይ ዓቢ ከይበልና በብሓደ እምኒ እንዳልዓልና ገለ እንዳገበርና ኩሉ ብሓባር ንሰርሖ ኣለና። ሕሙምና ማኪና ደይባ ብሰላም ንኸደሉ፣ ድኹማትና ድይባሉ፣ ሕማቓትና ድወርዳሉ ከም ድላየን ወሪደን ድላየን ድገብራሉ ደረጃ በጺሕና። እዚ ቅርጺ መሬት ኣዝዩ ኣጸጋሚ እዩ ነይሩ። ንምንታይ ኣጸጋሚ? ንኣሽቱ ማካይን ኣትዋ፣ ሓራሳትን ጥኑሳትን ዝተጸገሙ ሰባት ይጽገሙ ነይሮም። ኣብቶቡስ ንምእታው እንታይ ደኣ ንግበር ብዝተባህለ፣ እምበኣር ደረጅኡ ዝተሓለወ ጽርግያ ተሰሪሑ፣ እዚ ክንገብር ተኾይንና ግን ኩሉ ህዝቢ ተወሃሂዱ ክሰርሕ ኣለዎ ስለ ዝተባህለ፣ ነዚ ወሃሂድና ምስ ከድና ኣብዚ ትሪኦ ዘለኻ መፈጸምታ በጺሕና ማለት እዩ። ኣብ ታሕቲ ነቲ ዓቢ ዓቐብ ዝነበረ የማነ ጸጋሙ ዘይተነድቀ ዘሎ፣ ንዕኡ ገዲፍና ሓመድ መሊእና ኢና ደልዲልናዮ ዘሎና። ነዚ መንደቕ ብየማነ ጸጋሙ ዘሎ ክንነድቆ እንተኾይንና ኸኣ ማሽነሪ ከድልየና እዩ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮውሃንስ ድማ፣ ነበርቲ ዳዕሮ ጳውሎስ እቲ መደብ ጀሚሩ ክሳብ ዝዛዘም ንዘርኣይዎ ውፉይ ተሳትፎ ብምምጓስ፣ እቲ መስመር ንዓድታት ምስጋድን ዓዲ ቦኻኻይን እውን ስለ ዘገልግል ዓቢ ኣገዳስነት ከም ዘለዎ ኣረዲኡ። ካብ ቀደም ኣትሒዞም ዝሓትሉን ዝሓስብሉን ዝነበሩ፣ ሎሚ ኸኣ ብጻዕሪ ናይ ህዝብን ናይ ምምሕዳር ከባቢኦም ብምሉኡ ነዛ ሓራት ይኹና ሚኒባሳት ኣብዚ ታሕቲ ዘይኣትዋ ዝነበራ ከም ዝኣትዋ ገይሮመን። ኣዝዩ ከቢድ ጻዕርታት፣ ከቢድ መስዋእቲ ዝኸፍል ናይ ገንዘብን ጉልበትን ስለ ዝገበሩ ኸኣ ዳርጋ ከባቢ 15 ሜትሮ እዩ ብራኸ ዘለዎ። ነቲ ኣዝዩ ዓሚቑ ዝነበረ መሊኦም ከም ትኣቱ ሓራት ገይሮም ኣለዋ። ዝያዳ ዕዉት ስራሕ ገይሮም ኣለዉ። ክቕጽልዎ ኸኣ ተስፋ ንገብር። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ቀጺሉ ንዝቐርብ ኣህጉራዊ ዜናታት ምክትታልኩም ክትቅጽሉ ደጊመ ብኽብሪ እዕድም። ሰራዊት ግብጺ ኣብ ዞባ ሲናይ ኣብ ዘካየዶ ዘሎ ወተሃደራዊ ስርሒት ኣብ ውሽጢ ክልተ መዓልታት 16 ሽበራውያን ከም ዝቐተለ ኣፍሊጡ። ልዕሊ 60 ዕላማታት ናይቶም ሽበራውያን ከም ዘጥቅዐ ዝሓበረ እቲ ሰራዊት፣ 34 ካብቶም ሽበራውያን ኣብ ትሕቲ ቀይዲ ከም ዘእተወን ኣገዳሲ ዝበሎ ማእከል መራኸቢታት ከም ዝተቖጻጸረን ኣረዲኡ። እዚ ኣብ ሰሜናዊ ሸነኽ ዞባ ሲናይ ዝጀመረ ዝተወሃሃደ ናይ መሬት፣ ኣየርን ባሕርን ስርሒት ብዝለዓለ መልክዑ ከም ዝቕጽል ሰብ መዚ ግብጺ ሓቢሮም ኣለዉ። ሽበራውያን ሓይልታት ኣብ ዞባ ሲናይ ከካይድዎ ብዝጸንሑ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ክወርድ ምጽንሑ ይፍለጥ። ዋንነት መንገዲ ኣየር ሩስያ ዝኾነት ናይ መጓዓዝያ ነፋሪት ብ11 ለካቲት ኣብ ውሽጣዊ በረራ እንከላ ብምሕምሻሻ 71 ተሳፈርታ ብምልኦም ከም ዝሞቱ ተቓሊሑ። እዛ 65 ገያሾን ሽዱሽተ ሰራሕተኛታትን ጽዒና ምንባራ ዝተገልጸት ነፋሪት ካብ መዕርፎ ነፈርቲ ከተማ ሞስኮ ናብ ከተማ ኦርስክ ኣብ ዝነቐለትሉ ዛጊት ጠንቁ ብዘይተነጸረ ምኽንያታት ሓምሺሻ። ጠንቂ እቲ ሓደጋ ብልክዕ ንምፍላጥ መርመራ ይካየድ እኳ እንተሎ፣ ሚኒስትሪ መጓዓዝያ ሩስያ ግን ዘይምቹእ ኩነታት ኣየር ወይ እውን ናይ መራሒ ጌጋ ክኸውን ከም ዝኽእል ኣሚቱ ኣሎ። ስብርባር ናይታ ነፋሪት ኣብ ከተማ ሞስኮ 80 ኪሎ ሜትር ንሸነኽ ደቡባዊ ምብራቕ ከም ዝተረኽበ ተፈሊጡ። ሶርያ ብ10 ለካቲት ኣብ ግዝኣታ ንዝደብደበት ነፋሪት እስራኤል ሃሪማ ድሕሪ ምውዳቓ ኣብ ዶብ ክልቲኤን ሃገራት ወተሃደራዊ ወጥሪ ሰፊኑ ከም ዘሎ ተገሊጹ። በቲ ፍጻመ ዝተቖጥዐት እስራኤል ኣብ ግዝኣታ ሶርያ ደብዳብ ትቕጽል ብምህላዋ፣ ሶርያ ድማ መልሰ ግብሪ ክትህብ ምዃና ትገልጽ ስለ ዘላ፣ ጸጥታ እቲ ዞባ ኣብ ዝኸፍአ ኩነታት ከይወድቕ ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ሓያሎ ወገናት እስራኤል ኣብ መሬት ሶርያ ተካይዶ ዘላ መጥቃዕቲ ከተቋርጾ ይጽውዑ እኳ እንተለዉ፣ መንግስቲ እስራኤል ግን ነቲ ጻውዒት ዕሽሽ ብምባል ይቕጽሎ ከም ዘሎ ተፈሊጡ። እታ ሃገር ኣብ ሶርያ ደብዳብ ከተካይድ እዚ ናይ ፈለማ ከም ዘይኮነ ዘመልክቱ ጸብጻባት፣ ብሰንኩ ጸጥታዊ ዘይምርግጋእ ሶርያ እናገደደ ይመጽእ ከም ዘሎ የረድኡ። መንግስቲ ሶርያ፣ እስራኤል ልኡላውነት ሃገሩ ትጥሕስ ከም ዘላ ብተደጋጋሚ ክወቅስ ምጽንሑ ይፍለጥ። ምምሕዳር ዋሽንግተን ኣሽሓት ወተሃደራት ናብ ምብራቕ ኤስያ ብሓፈሻ፣ ከባቢ ቻይና ድማ ብፍላይ ክልእኽ ውጥን ከም ዘለዎ ተንተንቲ እቲ ኣህጉር ሓቢሮም። እዚ ልዕሊ 2200 ኣባላት ሓይሊ ባሕሪ ከም ዘጠቓልል ዝተሓበረ መደብ፣ ኣካል እቲ ፕረዚደንት ዶናልድ ትራምፕ ኣብዚ ዓመት እዚ ዘጽደቖ ሓድሽ ስትራቴጂ ጸጥታ ምዃኑ እዩ ዝግለጽ ዘሎ። እቲ ናይ ምልኣኽ ትግባረ መዓስ ከም ዝጅምር እኳ ብወግዒ እንተዘይተሓበረ፣ ኣብ ሸውዓተ ዙርያታት ዝተኸፋፈለ ምዃኑ ግን ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ብቐንዱ ንቻይና ዕላማ ዝገበረ ምዃኑ ዝእመት መደብ፣ ካብ ቻይናን መሻርኽታን ተሪር ተቓውሞ ክገጥሞ ከም ዝኽእል እዩ ዝግለጽ። እናዓበየ ካብ ዝኸይድ ዘሎ ቁጠባ ቻይና እትሰግእ ኣሜሪካ፣ ኣብ ዞባ ኤስያ ህላወኣ ንምርግጋጽ ክትሰርሕ ምጽንሓ ይፍለጥ። እታ ሃገር ኣብ ጃፓንን ደቡብ ኮርያን ደኲናቶ ኣብ ዘላ መዓስከራት ገዚፍ ሰራዊት ከም ዘለዋ ድማ ጸብጻባት ይጠቕሱ። ኣብ ቨነዝዌላ ኣብቲ ዝሓለፈ ቀዳመ ሰንበት ኣብ መንጎ ሰራዊትን ዘይሕጋውያን ሰራሕተኛታት ዕደናን ሓያል ግጭት ተወሊዑ። በቲ ኣብ ኣውራጃ ቦሊቫር ዝተወልዐ ግጭት ብውሕዱ 18 ካብቶም ዘይሕጋውያን ሰራሕተኛታት ከም እተቐትሉን ዓሰርተታት ከም ዝቖሰሉን ተገሊጹ። መንግስቲ ቨነዝዌላ ድሕሪ እቲ ግጭት ኣብቲ ከባቢ ብርክት ዝበሉ ወተሃደራት ኣዋፊሩ ከም ዘሎ ሓቢሩ። ኣብ ኣውራጃ ቦሊቫር ዕቑር ሃብቲ ማዕድናት ከም ዘሎ ዘመልክቱ ጸብጻባት፣ እቲ መንግስቲ ኣብቲ ቦታ ንዝካየድ ዘይሕጋዊ ዕደናታት ንምግታእ ሓለዋ ከካይድ ምጽንሑ የረድኡ። ሚኒስተር ምክልኻል ጀርመን ኡርሱላ ቮን ደር ሊየን ብ12 ለካቲት ምስ ዒራቓዊ መዘናኣ ዕርፋን ኣልሒያሊ ኣብ ከተማ ባግዳድ ተራኺባ ዘትያ። ምብጻሕ ናይዛ ጀርመናዊት በዓልቲ ስልጣን ባይቶ እታ ሃገር ኣብ ዒራቕ ዝካየድ ዘሎ ወተሃደራዊ ወፍርታት ንዘይተወሰነ እዋን ክቕጽል ድሕሪ ምድማጽ እዩ ዝፍጸም ዘሎ። በዚ ድማ ዕላማ እቲ ምብጻሕ ብዛዕባ እቲ ወተሃደራዊ ወፍሪ ከምኡውን ብዛዕባ ሰብኣዊ ሓገዛት ንምዝርራብ ክኸውን ከም ዝኽእል ብኣግኡ ተገሊጹ። ጀርመን ካብ 2014 ንደሓር ኣብ ሰብኣዊ ሓገዛት፣ ጸጥታን ምዕባለን ከም ዝውዕል ዝተገልጸ ልዕሊ 1.2 ቢልዮን ዶላር ንመንግስቲ ዒራቕ ከም ዝሃበት ጸብጻባት ይሕብሩ። ብ11 ለካቲት ኣብ መንጎ ሰራዊት ህንድን ዕጡቓትን ኣብ ዞባ ካሽሚር ብዝተወልዐ ግጭት ብውሕዱ ትሽዓተ ሰባት ከም እተቐትሉ ተቓሊሑ። እቲ ግጭት ዕጡቓት ኣብ ሰሜናዊ ክፋል ዞባ ካሽሚር ንዝርከብ ወተሃደራዊ መዓስከር ህንዲ ድሕሪ ምጥቅዖም ከም እተወልዐ ሰብ መዚ ህንዲ ገሊጾም። ህንዲ እቶም ዕጡቓት ካብ ፓኪስታን ዝተላእኩ ምዃኖም ክትወቅስ እንከላ፣ ፓኪስታን ግን ኣሉታዊ ምላሽ ሂባትሉ ኣላ። ወነንቲ ኒውክለሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ተፈሓፊሐን ምህላወን ይፍለጥ። ብኻልእ ወገን፣ ህንድን ርእሰ ምምሕዳር ፍልስጤምን ብ10 ለካቲት ኣብ ቁጠባዊ ምትሕግጋዝ ዘተኮረ ስምምዕ ከቲሞም። እቲ ስምምዕ ኣብ ፍልስጤም ምብጻሕ ዝፈጸመ ቀዳማይ ሚኒስተር ህንዲ ናሬንድራ ሞዲ ምስ ፕረዚደንት መሓሙድ ዓባስ ኣብ ከተማ ራማላህ ኣብ ዘካየድዎ ርክብ እዩ ተበጺሑ። ህንዲ ንፍልስጤም ኣብ መዳያት ትምህርቲ፣ ጥዕና፣ ቴክኖሎጂን ሓበሬታን ካልእ ጽላታትን ክትተሓጋገዝ ምዃና ኣብቲ ርክብ ኣሚታ። እዚ ከምዚ ኢሉ እንከሎ፣ ኣብ ፍልስጤም ምብጻሕ ዝፈጸመ ናይ ፈለማ ቀዳማይ ሚኒስተር ህንዲ ዝኾነ ሞዲ፣ ሃገሩ ልኡላዊት ሃገር ፍልስጤም ክትምስርት ንዘለዋ ደገፍ ኣረጋጊጹ። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዮርዳኖስን ሕቡራት ኢማራት ዓረብን እውን ተመሳሳሊ ዑደት ከም ዘካየደ ተገሊጹ። ናይ መወዳእታ ዜና። ኣብ ሆንግ ኮንግ ብ11 ለካቲት ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 18 ሰባት ከም ዝሞቱን ዓሰርተታት ከም ዝቖሰሉን ተሓቢሩ። ዛጊት ጠንቂ ናይቲ ሓደጋ ብንጹር እኳ እንተዘይተፈልጠ፣ ልዑል ፍጥነት ዘስዓቦ ክኸውን ከም ዝኽእል ግን ሰብ መዚ ፖሊስ ሆንግ ኮንግ ግምቶም ሂቦም ኣለዉ። እቲ ሓደጋ ኣብ ዝሓለፈ ቀረባ ዓመታት ሆንግ ኮንግ ካብ ዘጋጠሙ ተመሳሰልቲ ሓደጋታት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ክሳብ ፍጻመ ምሳና ብምጽናሕኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዝናልኩም ቀሪብና ኣለና፣ ምክትታልኩም ብኽብሪ ንዕድም። ሩዋንዳ እተአንግዶ ሻምፒዮን ቅድድም ብሽክለታ ኣፍሪቃ 2018 ድሕሪ ጽባሕ ብናይ ጋንታ ናይ ግዜ ውድድር ክፍልም እዩ። ኣብዚ ናይ ሩዋንዳ ውድድር ሃገራዊት ጋንታ ቅድድም ብሽክለታ ኤርትራ ብክልቲኡ ጾታ እትሳተፍ ኮይና፣ ናይ ጋንታ ናይ ግዜ ውድድር፣ ናይ ውልቂ ናይ ግዜ ውድድር፣ ከምኡ ናይ ጽርግያ ውድድር ከተካይድ እያ። ነዚ ውድድር እዚ ክኾኑ ብኣሰልጠንቲ ሳምሶም ሰለሙንን ዮናስ ዘካርያስን ተመሪጾም ዘለዉ ተቐዳደምቲ ድማ ካብ ደቂ ተባዕትዮ ኣማኑኤል ገብረዝጋብሄር፣ መኽሰብ ደበሳይ፣ ተስፎም ዑቕባማርያም፣ ሜሮን ተሾመ፣ መትከል እዮብ፣ ዘመንፈስ ሰለሙን፣ ሄኖክ ሙሉብርሃን፣ ሳይሞን ሙሴ፣ ቢንያም ግርማይ፣ ናታን መድሃኔ፣ ቶማስ ጎይቶምን ሃገር ዓንደማርያምን እዮም። ካብ ደቂ ኣንስትዮ ድማ ሞሳና ደበሳይ፣ ወሓዚት ኪዳነ፣ ብስራት ገብረመስቀል፣ ትዕግስቲ ገብረህይወት፣ ደሴት ኪዳነን እዮም። ብመሰረት ተታሒዞም ዘሎ መደብ፣ እዚ ውድድር እዚ ዝመጽእ 14 ለካቲት ዝፍልም ኮይኑ፣ ኣብዚ መዓልቲ ናይ ጋንታ ናይ ግዜ ውድድር፣ 15 ለካቲት ናይ ውልቂ ናይ ግዜ ውድድር፣ 17 ለካቲት ናይ ኮተቴ ደቂ ተባዕትዮ፣ ናይ ዓበይቲ ደቂ ኣንስትዮን ውድድር፣ 18 ለካቲት ድማ ናይ ትሕቲ 23 ዓመትን ዓበይቲ ደቂ ተባዕትዮን ናይ ጽርግያ ውድድርን ክካየድ እዩ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።